የነ፣ ግን ሎማዓልቲ ዘገልግለና ሓው ግና ዳንኤል ወልደኣብ ሓቀይ? እወ፣ ኣምላኽ ይባረኽ። ንዓበል። ባዕሉ ይላለየና ካበይ ዓዲ ምዃኑ። ገይርለይ ኣሎ እዚኣ መስለኒ ፓስተር። እወ፣ ሰላም ክብለካ ጥራይ። ጽቡቕ። እዚኣ ኸኣ ነቲ ደሓን ከሕልፈለይ እሱ። ኦኬ። እግዚኣብሔር ይባርኽኩም። ኣሜን። ኢየሱስ ጎይታ እዩ። ሃይ፣ ደኣ ፍሽኽ ዝብል ሰብ የለን ድዩ? ሃሌሉያ። ክብሪ ንኣምላኽ ሰማይ ይኹን። ኢየሱስ ጎይታ እዩ። ኣሜን። እስከ ኢየሱስ ጎይታ ይበል። እስኪ ድገም ምሳይ፣ ሃሌሉያ። ሃሌሉያ! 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 ኢየሱስ ጎይታ እዩ። ኢየሱስ ጎይታ እዩ። ዋይ! ኣውሒድኩሞ፣ ኣውሒድኩሞ፣ ክብሪ ንኣምላኽ ይኹን። ኣውሒድኩሞ። እስከ እልልታ ኣዴታት፣ እልልታ፣ እልልታ። ሃሌሉያ! ኢየሱስ ጎይታ እዩ። እልልታ ክቡር እዩ። እልል በሉ ኣሕዋተይ፣ እልል በሉ ክሳዕ ትኽእሉ። ክብሪ ንኣምላኽ ሰማይ ይኹን። ኣሜን። ኢየሱስ ጎይታ እዩ። ክትቅመጡ ኢኹም። ጽቡቕ ስማዕ ኣሎ ድዩ ድምፀይ? ኣይ ቲንክ እዛ ናይ ቅድሚት ለሚድና ሲ እዚኣ ከምዚኣ እናኾንና። ሰላም ለኩም፣ ክብሪ ንኣምላኽ ሰማይ ይኹን። ኣገልጋሊ ዳንኤል እየ፣ ሽማግለ ቤተ ክርስቲያን ናይ ራሊ ቤተ ክርስቲያን ኣለኹ ማለት እዩ። ኣብዚ ድማ ብዙሓት ኣሕዋት ፈልጥ እየ። ፓስተር ከኣ ጎይታ ይባርኽካ፣ ነዚ ዕድል እዚ ስለ ዝሃብኩምና ከነገልግለኩም። ገደለኹም ክምልእ ዘይኮንኩስ ከዘኻኽረኩም እየ ኣብዚ መጽየ ዘለኹ። ክብሪ ንኣምላኽ ሰማይ ይኹን። ኢየሱስ ክርስቶስ ጎይታ እዩ። ስለዚ ብዙሓት ኣሕዋት ኣለዉ ኣብዚ ዝፈልጦም፣ በዓል ሃብትሽ፣ በዓል ሳሚ፣ በዓል ዮሴፍ ሓወይ ኣገልጋሊ፣ ንኹላትና ዘዕብየና፣ በዓል ሸዊት፣ በዓል ሙኡዝ። ካብ ሽመልባ እየ እውን፣ ግን ዓመታት ስለ ዝወሰደት ናይ ሽመልባ ገዲፍናዮ፣ ሕጂ ካብ ኖርዝ ካሮላይና ኢና ክንብል ጀሚርና። ክብሪ ንኣምላኽ ሰማይ ይኹን። እቶም ምሳኹም ዘለዉ ኸዓ ናይ ሂስተን እዮም፣ ናይ ሽመልባ ኣይኮኑን ማለት እዩ። ኢየሱስ ጎይታ እዩ። ክብሪ ንየሱስ ክርስቶስ ይኹን። ሃለሉያ። እስኪ ብመንፈስ ክንከውን ኢና እምበኣር። መዘምራን ጎይታ ይባርኽኩም፣ ተገልጊልና ኢና። ባህ ኢልኒ። በቃ ባህ ኢልኒ፣ ጥዑም መዛምራት። ክብሪ ንየሱስ ይኹን። ኣሜን። ከም ናይ ሰሊሆም ቀስ እናበለ ዝውሕዝ መንፈስ ኣሎ ኣብዚ ጉባኤ እዚ። ክብሪ ንየሱስ ይኹን። እስከ ኩላትና ብመንፈስ ክንከውን ኢና። የለን ዲዳ ዝበዓል በገና 2 ደቂቕ ዋላ ኢዱ ተዝሕዘለይ። ክብሪ ንየሱስ ይኹን። ሃለሉያ። እንታይ ግድኻ ምጥዓይ ኣሎ? እስኪ ምጥዓይ ኣሎ በል። በቃ ምጥዓይ ኣሎ ሎማዓንቲ። ኢየሱስ ክርስቶስ ጎይታ እዩ። ሃለሉያ። እስኪ ብመንፈስ ክንከውን ኢና። ጎይታ መንፈስ ቅዱስ ንጽውዓካ ኣሎና። ብዘይ ምኽልካል ኣብ ጉባኤና ክትምህረና ክትውሕዝ ንስኻ ናባኻ ንጸሊ ኣሎና። ሃለሉያ። እዚኣ ክትወስደላ ኢኻ። ሃሌሉያ። የስ። የስ። እስከ ፈዊስካዮ ዓይኒ ማያተይ ክንብል ኢና። ምስ መዘምራን ኮይንና ሓንሳብ እዛ መዝሙር ክንዝምራ ኢና። እታ ትወቕዓ ዝነበርካ ፈዊስካዮ ዓይኒ ማያተይ ክንብል ኢና እሞ ብቐጥታ ኣብተን ተዋሂበናን ዘለዋ ደቂቓ ናብ ቃል ኣምላኽ ክንኣቱ ኢና። ሃሌሉያ። እስከ ኩሉ ጉባኤ ክትስእ ኣሎ ኣሕዋት። ምብንጣስ ክኸውን ኣለዎ ሎም ሓንቲ ጎይታ ይመስገን። መዘምራን ክትሕግዙን ኢኹም። ሃሌሉያ። ፈዊስካዮ ምንጪ ዓይኒ ማያተይ፣ ምኽባን ኣብቲዑ ካዕበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምኽባን ኣብቲዑ ካዕበት ኮይኑ ፍረይ። ምምሳላትካ ድዩ ሃይ! መርበበይ ዝመልኦ፣ ሰለይቲ ዘድከመኒ ኣበሎ ስኢነዮ። ምምሳላትካ ድዩ መርበበይ ዝመልኦ፣ ሰለይቲ እስከ ፈዊስካዮ ኢኻ፣ ተፈወሰ ሰብ። ሃሌሉያ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣቢሉ ካዕበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ምምሳላትካ ድዩ መርበበይ ዝመልኦ፣ ሰለይቲ ዘድከመኒ ኣበሎ ስኢነዮ። ምምሳላትካ፣ ምምሳላትካ ድዩ መርበበይ ዝመልኦ፣ ሰለይቲ ዘድከመኒ እስከ ፈዊስካዮ እንደገና ዝተፈወሰ ሰብ። ሃሌሉያ። ፈዊስካዮ ምንጪ ዓይኒ ማያተይ፣ ምምካን ኣብቂዑ ካዕበት ኮይኑ ፍረይ። ፈዊስካዮ ምንጪ ዓይኒ ማያተይ፣ ሃሌሉያ። ምምካን ኣብቂዑ ካዕበት ኮይኑ ፍረይ። ምምሳላትካ ድዩ መርበበይ ዝመልኦ፣ ሰለይቲ ዘድከመኒ ኣበሎ ስኢነዮ። ሃሌሉያ። ምምሳላትካ ድዩ መርበበይ ዝመልኦ፣ ሰለይቲ ዘድከመኒ ኣበሎ ስኢነዮ። ሃሌሉያ። ጎይታ ንባርኸካ። ስለዚ ጉባኤ እዚ ተመስገን። ስለ ኣብዚ ዘለዉ ኣገልገልቲ፣ ስለ ኣሕዋተይ ተመስገን። ስለ ክብርኻ፣ ስለ ሓይልኻ ተመስገን። ኣምላኽ ሰማይ፣ ስለዚ ብሩኽ መዓልቲ ድማ ተመስገን። ቃሉ ሰዲዱ ፈወሶም፣ ካብ ጎዳጉዶም ኣውፅኦም ካብ ዝብል ሎም እግዚኣብሔር ኣቦየ ቃልካ ድማ ክትሰደልና ጸልያ ኣለኹ። ቃሉ ሰዲዱ ኣሕወዮም ካብ ዝብል ዘሕዊ ቃል ክትልእኸልና ጸልያ ኣለኹ። እግዚኣብሔር ኣቦየ ብጎይታ ብየሱስ ክርስቶስ ስም ክብሪ ንወድኻ ኣብ ኣርያም ይኹን። ክብሪ ንወድኻ ኣብ ምድሪ ይኹን። ኣምላኽ ሰማይ፣ እዛ ከተማ እዚኣ ድማ በዚ ሰንበት እዚ ብርኽቲ ትኹን። ውሉድናን ደቅናን ኩላቶም ብሩኻት ይኹኑ። ብወድኻ ብየሱስ ክርስቶስ ስም ኣሜን። ተባረኹ። ክብሪ ንየሱስ ይኹን። እታ መዝሙር ባሪኻትኒ ስለ ዝኾነት እያ። መዘምራን ጎይታ ብርኽ የብልኩም። ክብሪ ንኣምላኽ ሰማይ ይኹን። ስለዚ ናብዚ ክመጽእ ከለኹ እግዚኣብሔር ኣብ ልበይ ዝሃበኒ ቃል ክንርኢ ኢና ኩላትና። ኣሕዋት ክተሓባበሩኒ እዮም። ናብ ትንቢት ሕዝቅኤል ክንከይድና። ክብሪ ንየሱስ ይኹን። ሎማዓንቲ እንመሃሮ ካብ ትንቢት ሕዝቅኤል እዩ። ክብሪ ንየሱስ ይኹን። ኣሜን። ስለዚ ጎይታ ዝሃበና ኣብ ልበይ ንኣኻትኩም ድማ ከዘክረኩም ዝደሊ ሎማዓንቲ እታ ኣርእስቲ እንታይ እያ ትብል እታ ኣርእስቲ ኣብዚ ሂበያ ዘለኹ? ሓንትስ ማይ ደኣ ካብ መን ይፍሰስ? ካብ መን? ካብ ቤት መቕደሱ። ካብ መቕደሱ ደኣ ሓንትስ ማይ ይፍሰስ እምበር ነገር ኩሉ ጽቡቕ ክኸውን እዩ። ኣሜን። ካበይ ዝፈስስ ማይ ዘድልየና? እስኪ ካብ ቤት መቕደስ በል፣ ካብ መሰውኢ በል። ኣሕዋተይ ሪኢኹም ኣለኹም? ካልእ ዓይነት መሰውኢ፣ ካብ ካልእ ዓይነት መሰውኢ ዝመጽእ፣ ካብ ካልእ ዓይነት ምንጪ ዝመጽእ ማይ ከሕውየና ኣይክእልን እዩ። ክብሪ ንየሱስ ይኹን። ግና ካብ መቕደሱ እንተ ደኣ ማይ ፈሲሱ፣ ካብቲ ሓቀኛ መሰውኢ እንተ ደኣ ማይ ፈሲሱ ግና ንሱ ንኹሉ ዘበለ የጥዒ እዩ። ክብሪ ንየሱስ ይኹን። ስለዚ ኣብ ሕዝቅኤል እንታይ እያ ትብል? ካብ 8 ከንብባ እየ። በለኒ ድማ፣ እዚ ማያት እዚ ናብ ምብራቕ ኣቢሉ ይውሕዝ ኣሎ፣ ናብ ጎልጎል ክወርድ ናብ ባሕሪ ከኣ ክበጽሕ እዩ። ናብ ባሕሪ ምስ ኣተወ ድማ እቲ ማያት ክጥዒ እዩ። ክኸውን ድማ እዩ፣ ኣብቲ እዚ ውሕዝ እዚ ዝበጽሖ ዘበለ ኩሉ ህዋሳውስ ህያው ነፍሲ ብህይወት ክነብር እዩ። ዓሳ ኸኣ ኣዝዮም ክበዝሑ እዮም። እዚ ማያት እዚ ክኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ። እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ክነብር እዩ። ክኸውን ከኣ እዩ፣ ገፈፍቲ ዓሳ ኣብኡ ክቖሙ፣ ካብ ዔንጌድ ክሳዕ ዔን ኤግላይም መዘርግሒ መርበብ ክኸውን እዩ። ዓሳታት ከምቲ ዓሳ ናይ ዓብዪ ባሕሪ በብዓይነቶም ኣዝዮም ብዙሓት ኣብኡ ክህልዉ እዮም። ዓዘቕቲ ዕቋሩን ግና ጨው ኮይኑ ክነብር እዩ እምበር ኣይክጥዕን እዩ። ወሰነ እዚ ሩባን በዝን በትን ኩሉ ዓይነት ፈራይ ኣእዋም ክበቁል እዩ። ኣቑጽልቲ ኣይክጽምሉን፣ ፍሪኡ እውን ኣይክውዳእን እዩ። ማያቱ ካብቲ መቕደስ እዩ ዝፍልፍል እሞ፣ ኣብ ወወርሒ ሓድሽ ፍረ ክፈሪ፣ ፍሬታቱ ንምግቢ፣ ኣቑጽልቱ ድማ ንመድሃኒት ክኸውን እዩ። ክብሪ ንየሱስ ይኹን። እንታይ ኢሉ መሲልኩም ኣብዚኣ? ማያቱ ካብቲ መቕደስ እዩ ዝፈስስ እሞ፣ እቲ ማይ ካብቲ መሰውኢ እዩ ዝፈስስ እሞ፣ ከምኡ ስለ ዝኾነ ክብሪ ንየሱስ ይኹን። እተን ብየማንን ብጸጋም ዘለዋ በብወርሒአን ዝፈርያ ቆጽለን ኣይረግፍን እዩ። እቲ ማይ ድማ ካብቲ መሰውኢ ይወፅእ ስለ ዝኾነ ምስ በለ፣ ክብሪ ንየሱስ ይኹን። እቲ ፍረ ንዝብላዕ፣ ኣቑጽልቱ ድማ ንፈውሲ ይኸውን ኣሎ። ክብሪ ንየሱስ ይኹን። ሃሌሉያ። ካብ መቕደስ ኣምላኽ ዝወፅእ ምሕረት፣ ካባይን ካባኻትኩም ዝወፅእ ማይ፣ ሓንትስ ካባኻ ደኣ ማይ ይውፃእ እምበር ንጨዋም ከጥዕዮ እዩ። ሓንትስ ካባይን ካባኻትኩም ደኣ ማይ ይውፃእ እምበር ናብ ምድረ በዳ ከለምልሞ እዩ። ክብሪ ንየሱስ ክርስቶስ ይኹን። ስለዚ እቲ ጉዳይ ናይ ምንታይ መሲልኩም? ካባና ዝውሕዝ ማይ ኣሎ ዶ? ማይ ካባና እናወሓዘ ድዩ ዘሎ? እንታይ ዓይነት ማይ እዩ ካብ ውሽጥና ዝውሕዝ? እግዚኣብሔር ግን ፖዚቲቭ ዝኾነ ዘረባ ነጊርና። ካብቲ መቕደስ ዝወፅእ ዘበለ ማይ ንጨው ባሕሪ ከም ዘጥዕዮ ተዛሪቡ። እዚ ጨው ባሕሪ እዚ 1300 በቃ ቢሎው ሲ ለቨል ከም ዝኾነ፣ ዝኾነ ይኹን ፍጡራት ከም ዘይብሉ፣ ብጀካ ገለ ኣብቲ ጨው ክነብሩ ዝኽእሉ እንተዘይኮይኑ፣ ዋላ ሓደ ክነብሮ ዘይክእል ጨው ከም ዝኾነ። ነገር ግና እስራኤላውያን ብትንቢት ነጊርዎም፣ ንህዝቅኤል ኣርእይዎ፣ ብሸነኽ ምብራቕ ዝወፅእ ዝነበረ ማይ ግን ናብኡ እኳ ምስ ከደሲ ዓሳታት ኣብቲ ባሕሪ ብህይወት ከም ዝነብሩ ገይርዎም ይብል ኣሎ። ክብሪ ንኣምላኽ ሰማይ ይኹን። ስለዚ ካብቲ መቕደስ ይወፅእ ስለ ዝኾነ፣ ካብቲ መሰውኢ ይወፅእ ስለ ዝኾነ፣ እቲ ማይ ናይ ምጥዓይ ባህሪ ኣለዎ። ክብሪ ንኣምላኽ ሰማይ ይኹን። ኣብዚ ገይረያ ኣለኹ፣ ብስእሊ ምልክት ክትገብረለይ ኢኻ። ክብሪ ንኣምላኽ ሰማይ ይኹን። ካብ ስእሊ እየ ረኺበያ፣ ስእሊ ኣይነምልኽን እያ፣ ጎይታ ይመስገን፣ ግን ኤግዛምፕል ክትከውን ትኽእል እያ። እቲ መልኣኽ መጺኡ ንህዝቅኤል እናለክዐ ክወስዶ ከሎ፣ ጎይታ ይመስገን፣ መጀመርያ ምስ ለክዓኒ ኣብ እግረይ በጺሑ ኢሉ፣ ዳሕራይ ምስ ለክዓኒ ኣብ ብርከይ በጺሑ ኢሉ፣ ዳሕራይ ኣብ ስታተይ፣ ዳሕራይ ኣብ ስታተይ፣ እዚ እዩ እቲ ማይ ውሒዙ ዝበሎ። ክብሪ ንየሱስ ክርስቶስ ይኹን። ስለዚ ኣንታ ወዲ ሰብ ኢልዎ፣ እዚ ማይ እዚ ሲ ካብ መቕደስ ይወፅእ ስለ ዝኾነ፣ እንተ ደኣ ናብ ጨው ኮይዱ፣ እቲ ጨዋም ዝነበረ ማይ ጥዑይ እዩ ዝኸውን። እንተ ደኣ ናብ ምድረ በዳ ፈሲሱ፣ ኣብ ምድረ በዳ ዋላ ሓንቲ ዘይበቁል ዝነበረ ለምለም እዩ ዝኸውን ኢሉ። ኣንታ ኣሜን። እሞ ሕቶ እዩ፣ ኣበይ ኣሎ ደኣ እዚ ማይ እዚ? ብመሰረት መጽሓፍ ቅዱስ ክንዘራረብ ከለና፣ ጨው ዓለም ከም ዝኾነ፣ ወይ ድማ ጨው ዝብሎ ዘሎ፣ እዛ ሕጂ ንነብራ ዘለና ኣብኡ ዝነብሩ ዘለዉ ዓለማውያን ከም ዝኾኑ። ስለዚ ናተይን ናትካን ምውሓዝ ካብ መቕደስ፣ ካብ ናተይን ካብዚ ቤተ ክርስቲያን፣ ካባይን ካባኻን ዝወፅእ ማይ ጥራይ ክፍውሶም ዝኽእል። እሞ እናወሓዘ የለን ማለት እዩ። ሳምዌር ብሎክድ ኮይኑ ኣሎ፣ ወይ ተበላሽዩ ኣሎ፣ ወይ ተዓጊቱ ኣሎ። እቲ ሓቀኛ ማይ ግና ይፍውስ ኢሉ ፕሮሚስ ኣለና። ህዝቅኤል ርኤ ኢሉ እቲ መልኣኽ ወሲድኒ፣ ካብኡ ዘዝወፀ ዘበለ ከጥዕዮ ከሎ ህዝቅኤል ተዛሪብና። ኣሜን። ስለዚ እቲ ማይ ይፍውስ እዩ። ሽግር የለን። ዋላ ጎይታ የሱስ ክርስቶስ ብዛዕባ እቲ ዘርኢ ክዛረብ ከሎ፣ ኣብ ኣርባዕተ ወዲቑ ምስ በሎ፣ እቲ ዘርኢ ሽግር ከም ዘይነበሮ ይዛረብ። እቲ መውደቂ ሽግር ነይርዎ፣ እቲ ግራዳ እዩ ዝፈላለ ነይሩ እምበር፣ እቲ ዘርኢ ናይ ምብቋል ሓይሊ ከም ዘለዎ ይዛረብ። ኣብ ዝሰደድካዮ ኣብ ኣርባዕቲኡ ልቢ ክበቁል ይኽእል። ስለዚ ኣብቲ ዘርኢ ሽግር የለን፣ ኣብቲ ልቢ እዩ ነይሩ። ሕጂ ኸ ኣብቲ ማይ ሽግር የለን። በቃ ሽግር የለን ኣብቲ ማይ። እዚ ማይ ዝኣተወ ዘበለ ዋላ ጨዋም እንድሕር ኮይኑ ከጥዕዮ ይኽእል ኢሉ ህዝቅኤል። ከም ዝበለ ማይ ስለ ዘለና ክብሪ ንኣምላኽ ሰማይ ይኹን። ኢየሱስ ክርስቶስ ጎይታ እዩ። ኣነ ምስ ከድኩ በቃ ተስፋ ኣቦ ክሰደልኩም እየ ኢሉ። እቲ ዘጥዐ ተስፋ መጺኡ። ኣሜን። ንዓለም ክረትዓ ዝኽእል፣ ንሰራቒ ደሓን ክገብሮ ዝኽእል፣ ንቐጣፊ ሰብ ገይሩ ከቕውም ዝኽእል ማይ ናይ እግዚኣብሔር ፈሲሱ እዩ። ኣንታ ኣሜን። ስለዚ ካብቲ ማይ ኣይኮነን ትሽግር። ናብ ጎልጎል ከም ዝወሓዘ እዩ ዝዛረብ። ግና ኣብ ካልእ ትርጉም ወይ ኣብ ኪንግ ጀምስ ወይ ኣብ ኒው ስታንዳርድ ቨርዥን ክትርእይዎ ከለኹም ኣብ ግእዝ ከዓ ከይደ ይርኢ እየ ኣነ። ዓረብ እዩ ዝብሎ። ናብ ደዘርት ከም ዝፈሰሰ፣ ናብ ደዘርት ከም ዝፈሰሰ ይዛረብ። ስለዚ ኣብ እስራኤላውያን እዚ ነገር እዚ ተስፋ ነይርዎም። ሓደ መዓልቲ ካብ ቤት መቕደስ ማይ ከም ዝፈስስ፣ ሓደ መዓልቲ ከምቲ ህዝቅኤል ዝረኣዮ ጽሩይ ማይ ከም ዝፈስስ፣ እዚ ማይ እዚ ድማ ዝኣተወ ዘበለ ከም ዘጥዒ። ክብሪ ንየሱስ ይኹን። ወንጌል ኣየጥዓየና እንዲ ኣሕዋተ? ወለ ወንጌልካ የጥዒ እንድዩ? የጥዒ ዶ የጥዕን? እሞ እንታይ ደኣ ትገብር ትመላለስ ኣለኻ? ወንጌልና የጥዒ እዩ። ኣሜን። በዓል ኣነ እኮ መትሓዚ ነበረና። ንስኻትኩም ጥዑያት ኢኹም ነርኩም። ክብሪ ንየሱስ ይኹን። ወንጌል ይቕይር እዩ። ካብ ዝፋን ኣምላኽ ዝወፀ ወንጌል፣ ብየሱስ ወዲ ኣምላኽ ዝወፀ ወንጌል፣ ዋላ ኣብ ጨው እትዎ ነቲ ጨዋሙ የልግሶ፣ ነቲ ማይ ጥዑይ እዩ ዝገብሮ። ስለዚ እንታይ ኢሉ? እዚ ማይ እዚ ዝኣተወ ዘበለ፣ እዚ ሩባታት እዚ ዝኣተወ ዘበለ ኩሉ እቲ ማይ እንታይ ይኸውን እዩ? እስኪ ይጥዕ በል ሓንሳብ። እስኪ ይጥዕ ይበለኒ። ክብሪ ንየሱስ ክርስቶስ ይኹን። እንደገና ኣብቲ ምውት ባሕሪ ንሱ ዝኣተወ ዘበለ ብጥቕሲ ኣለኩም። ቅልጥፍ ቅልጥፍ እናበልና ክንከይድ ስለ ዝኾንና፣ ህዝቅኤል 47፣ 8፣ 9፣ 10። እንደገና ኣብቲ ባሕሪ ምውስዋስ ኮይኑ ኢሉ ህዝቅኤል ክሪኦ ከሎ ኩሎም ዓሳታት ህያው ዘበለ ነፍሲ ዘሪኦም። እዚ ሕጂ ዘሎ ምውት ባሕሪ ክዛረቡ ከለዉ ካብ ዮርዳኖስ ዝመፁ ዓሳታት ብቐጥታ እዮም ዝሞቱ። ካብ ጆርዳን ዝመፁ ብቐጥታ እዮም ዝሞቱ። 1300 ብለው ሲ ለቨል እዩ። ወላ ሓደ ሰብ ህያው ክነብር ኣይክእልን። ሰብ እውን ክሕምብሰሉ ይክእልኒ። ንምሕምባስ ኣይከውን፣ ንምሕፀብ ይከውን፣ ንዝስተ ይከውን። ክሳብ እቲ ማይ ዝፈሶ። ኣሜን ዶ ክብል? ክሳዕ መን ዝፈሶ? ክሳዕ እቲ ማይ ዝፈሶ። ነፍሲ ብህይወት ይነብር እዩ። ዓሳታት ከዓ ይበዝሑ ኢሉ። ዓሳታት እንታይ ይኾን ኢሉ? ይበዝሑ። ሂሰን እኳ ትሕሹ ዓሳታትኩም እምበር ኣብ ካልእ ቸርችስ ዓሳታት ኣይትረክብን ኢኻ። ጎይታና የሱስ ክርስቶስ ምስ ረኸቦም ንበዓል ጴጥሮስ እንታይ ኢልዎም? ገፈፍቲ ዓሳ ክገብረኩም እየ ይብል ኣሎ። በቃ ዓሳታት ስለ ዝበዝሑ ገፈፍቲ ከዓ በቃ ካብትን ናብትን መርበቦም ይዝርግሑ ኢሉ። ክብሪ ንኣምላኽ ሰማይ ይኹን። እቲ ማይ እንድሕር መፂኡ ኣሕዋተይ ዓሳታት ይበዝሑ እዮም። ኣሜን ዶ ክብል? ኢየሱስ ጎይታ እዩ። በቃ ገፋፋይ ከዓ ይበዝሕ። በቃ ገፋፋይ ዓያያ ይበዝሕ ማለት እዩ። እ? ሎሚ ግን ዓሳ ዘይብሉ ቤተክርስትያን ክንደይ እዩ? እዚ እቲ ማይ ዝፍውስ ማይ፣ ዓሳታት ዘውሕዝ ማይ እዩ። ክብሪ ንኣምላኽ ሰማይ ይኹን። ስለዚ እንታይ ደኣ እሞ ሓንትስ ማይ ደኣ ካብ መቕደሱ ይፍሰስ እምበር፣ እንተ ደኣ እዚ ማይ ዝፈሲሱ ኣሕዋተይ መጥዓይ ክኸውን እዩ፣ ዓሳታት ምፍራይ ክኾኑ እዮም። ክብሪ ንኣምላኽ ሰማይ ይኹን። ኢየሱስ ጎይታ እዩ። ኔክስት ፔጅ ክንከይድና እሞ እዚ እንድሕር ኮይኑ እቲ መልእኽተይ ምስኡ እንታይ እየ ዝብል? እንታይ ይዓግተና እሞ? እንታይ ይዓግተና ይኸውን? እንተ ደኣ ኣነ ንስኻትኩምን ካብ ከብድና ዝውሕዝ ማይ ኣልዩ ኮይኑ፣ ካብ ቤተ ክርስቲያን ዝወፅእ ማይ ኣልዩ ኮይኑ፣ ካብ መቕደስ ኣምላኽ ዝመንጨወ ፈውሲ ኣሎ ኮይኑ፣ ፈውሲ እንተ ደኣ ኣብ ኢድና ኣልዩ ኮይኑ ሲ፣ እዚ ኩሉ ፈውሲ ከይንርኢ ኣብ ገጽ ምድሪ ሎሚ ሲ እንታይ እዩ ዝዓግተና? እዚኣተን ክንርኢ ኢና። መጀመርያ፣ ኣብ ለዚ ሓሳብ እዚኣ ኣቐሚጠ ኣለኹ። ስጋውነት እዩ። ኣብ ያዕቆብ ክዛረብ ከሎ እንታይ ኢሉ? እቲ ኣብ ማእኸልኩም ዘሎ ባእሲ፣ እቲ ኣብ ማእኸልኩም ዘሎ ህኮት፣ መታን ዳይሬክሽን ከይንጋገ፣ ኣይ ቲንክ ያዕቆብ ሲሪየስ እዩ። ክስቶ እዩ፣ ክስቶ እዩ ከይትብል ብቐጥታ ነታ ጂ ፒ ኤስ ናበይ ኣምፂዋ? ኣብታ ኣብ ኣካላትኩም ኮይኑ፣ ምሽ ኣብ ስጋኹም ዘሎ ፍትወትኩም ካብኡ ዶ ኣይኮነን ዝመጽእ ዘሎ? ክብሪ ንየሱስ ይኹን። ናይ መብዛሕቲ ሰብ ሕማም ገዛእ ነብሱ ዘይምፍላጥ እዩ። ኩላትና መቸም ኣብ ግዜ ምጉት፣ ኣብ ግዜ ባእሲ፣ ኣብ ግዜ ዘይምግልጋል፣ ኣብ ግዜ ዘየድማዕነት ተተሓቲትና ብቐጥታ ነምጾ ኣብ ቅድሜና ዘሎ ሰብ እምበር ኣነ ክብል ሰሚዕና ኣይንፈልጥን ኢና። መብዛሕትና ከምኡ ኢና። ክስቶ እንድዩ እሞ ከምዚ ገይረኒ፣ ክስቶ እንድዩ እሞ ዓጊትኒ። ያዕቆብ ክዛረብ ከሎ ግን መጀመርያ እቲ ኣብ ኣካላትኩም ዘሎ፣ ኣብ ስጋኹም ዘሎ ፍትወትኩም ንሱ እዩ እዚ ኩሉ መከራን ባእስን ዘምጻልኩም ዘሎ። መጀመርያ ገዛእ ርእስኻ ምፍላጥ፣ እዚ ደፊሸንሲ ወይ ድማ እዚ ሕማም እዚ ክፍወስ ዘሎ። ክብሪ ንኣምላኽ ሰማይ ይኹን። መጽሓፍ ቅዱስ ክዛረብ ከሎ ኣብ ገዛእ ርእስና እንታይ ነንገብር? ነንፈርድ እንታይ ምኾንና ነርና? ኣይምተኾነናን ነርና። ስለዚ ኣብ ምዕራፍ 4ን 1ን 7ን 8ን እቲ ኣብ ማእከልኩም ዘለዉ ግን ባእስን ካበይ ዝመጽእ ዘሎ ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ምስ በለ ኣንትን ዘመውቲ ይብል፣ ንዓለም ምፍቃር ይብል፣ ዕቡያት ይብል። እዚ ብምሉኡ ነገር መሰምፀ ኣብ 7 ኸይዱ ክዛረብ ከሎ እምበኣርሲ ንኣምላኽ ተገዝእዎ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። ንኣምላኽ ቅረብዎ ንሱ እውን ክቐርብ እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ክልተ ሰብ ልቢ ኸዓ ልብኹም ኣንጽሁ ይብል። ስለዚ እዚኣ ደስ ኢላትንሲ ብግእዝ ጽሒፈያ። እንታይ እያ ትብል መሲልኩም? ኦሆ በልዎ ለእግዚአብሔር ወእምብየ በልዎ ለጋኔን ወይጎይ እምኔኩሙ ይብል። እ? ወሆ በልዎ ለእግዚአብሔር። ንኣምላኽ እንታይ በልዎ? ኣብ ዓድና ሆ ብሎ፣ ወሆይ ሽም ክጽዋዕ ከሎ እንታይ ይብሉ? ወሆ ብሉ። ሰብጀክት ዝብሎ ዘሎ ኣቤት በሎ ንኣምላኽ። እሺ በሎ። ሰማዕ ኣሎ ባርያኻ በሎ። ይግዛእ ኣሎ በሎ። እምቢ በሎ ግን ንዲያብሎስ ኢሉ ይዛረብ። ብዛዕባ ስጋ እዩ ዝዛረብ ዘሎ። እምቢ በሎ ንዲያብሎስ እሞ ንሱ ኸዓ ካባኻ እንታይ ክገብር እዩ? ክሃድም እዩ። ክብሪ ንየሱስ ክርስቶስ ይኹን። ስለዚ ኣሕዋተይ ኣነ መጽሓፍ ቅዱስ ክዛረብ ከሎ ያዕቆብ ብዛዕባ ስጋ ሞር ያዕቆብ እዩ ዝዛረብ። እንታይ ኢሉ ተዛሪቡሉ ኣብ ሓደ ክፍሊ መሲልኩም? መራኽብ እኳ ክንድዚ ዝዓበያ ክነሰን ምሽ ብንፋስን ብማዕበልን እናተኸብከባ ብንእሽተይ ዝቐንዓ ስጋኹም ግን ከተቕንዕዎ ሽግር እዩ። መርከብ ምቕናዕ ይቐልል ብንፋስ እናተኸብከበት ዝዓባይ መርከብ ካብ ስጋ ናይ ሓደ ሰብ ምቕናዕ። እ? መርከብ ክትጠውያ ይቐልል እዩ ዝብለካ ዘሎ። ስለዚ ኣይተገንዘብኩሞን ስጋኹም ኣለኹም ማለት እዩ። ገዛእ ርእስና ምግታእ ክሳዕ ዘይለመድና መመኽኔታ ኣይውድኡን እዮም። ስለዚ ናይ መጀመርያ ምኽኒት ስጋ እዩ። ክብሪ ንየሱስ ይኹን። ጳውሎስ እንታይ ኢሉ መሲልኩም? ኣነ ንኣምላኽ እናገልገልኩ ወይ ድማ ንኹሉ ሰብ እናገልገልኩ ግን ኣብ ቅድሚ እግዚኣብሔር ዲስኣፕሩቭድ ኮይነ ከይርከብ፣ ዲስኳሊፋይድ ኮይነ ከይርከብ፣ ዘይብቑዕ ኮይነ መታን ከይርከብ ንስጋይ የግዝኦን እሰቅዮን ኣለኹ። ኣብ ብዙሕ ትርጉም ክትርእይዎ ከለኹም ኣብ ገለ የማስኖ ኣለኹ ይብል፣ ኣብ ገለ የቕጥቅጦ ኣለኹ ይብል፣ ኣብ ገለ ከዓ ባርያ ገይረዮ ይብል። ሓደገኛ ስለ ዝኾነ ዋላ ንኻልእ እናገልገልካ ግና ዲስኣፕሩቭድ ክገብረካ ስለ ዝኽእል፣ ዲስኳሊፋይድ ክገብረካ ስለ ዝኽእል። ስለዚ መጀመርያ ክንሪኦ ዝግባኣና እምበኣር ኣሕዋተይ ክብሪ ንየሱስ ይኹን፣ ስጋውነት እዩ ካብ ማእከልና ክጠፍእ ዘለዎ። ናይ መጀመርያ ሪዝን ማይ ከይወፅእ ዝገብሮ ዘበለ ስጋውነት እዩ። ክብሪ ንየሱስ ክርስቶስ ይኹን። መብዛሕትና ብመንፈስ ዘይንመላለስ ስጋውነት ስለ ዝዕብለለና እዩ። በቃ ብመንፈስ ዘይንመላለስ ኣብ ስጋውነት ስለ ንዕብለል ኢና። ክብሪ ንየሱስ ይኹን። እታ ካልአይቲ ሪዝን ክንከይድ ኢና። እታ ካልአይቲ ሪዝን፣ እታ ተዓግተና ካልአይቲ ሪዝን። ኔክስት ፔጅ ክትገብረላ ኢኻ። ኣብዚኣ ኸ እንታይ ኢለ ኣለኹ? ኣጋንንታዊ መናፍስታዊ ጽልዋ ኣብ ቤተ ክርስቲያንን ናብራናን ሕብረተሰብናን። ኣጋንንታዊ ጽልዋ ብፍላይ ሎሚ ኣብ ቤተ ክርስቲያን ኣሎ፣ ኣብ ናብራና ኣሎ፣ ኣብ ሶሳይቲ ኣሎ። ምናልባት ካብ ሰብ መንፈስ ኢሉ ክወፅእ እዚ ኩላትና ንፈልጦ ኢና። እዚ ኩላትና ኣድረስ ዝገበርናዮ ነገር እዩ። ውሉድ ጎይታ ዝኾኑ ግና ሓንሳብ ብመንፈስ ቅዱስ ዝተመልኡ ካብኣቶም እንደገና ጋኔን እኳ ክነውፅእ ወይ ክወፅእ ወይ ክወፀልካ ተዘይከኣለ፣ ነገር ግና ኣብ ሶሳይትና፣ ኣብ ካልቸርና፣ ኣብ ካራክተር ግና ኣይበጻሕናዮምን ኣለና። ኢንፍሉዌንስ ኣሎ። ሰብ ጋኔን የብሉን። ጋኔን ዘይብሉ ክነሱ ግን ብኢንፍሉዌንስ ክመላለስ ይኽእል እዩ። ብጽልዋ ክመላለስ ይኽእል እዩ። ሎጥሲ እቶም መላእኽቲ ብገዝኡ ኣትዮም እዮም። ሎጥ ዲሞናይዝድ ኣይነበረን። እቶም መላእኽቲ ኣብ ገዝኡ ኣትዮም በሊዖም ሰትዮም ምስ ኳሕኩሕቶም ግብረ ሰዶማውያን እሞ ነዞም ኣብ ገዛኻ ዘለዉ ኣውፅዎም ምስ በሎም ዝሃቦ ምላሽ እንታይ ነይሩ? እዚኣቶም ናብ ቤተይ ናብ ናሕሰይ ኣትዮም እዮም። ኣብዚኣቶም ክፉእ ዝበለ ኣይትግበሩ። ግን ኣርእይዎ ዘረቡ ድንግል ደቀይ እናሃለዋ ክልተ ንዓኣተን ከውፅኣልኩም እሞ ዝደለኹሞ ግበርወን። ርኢኻ ኣለኻ ኣብ ሶዶም ምቕማጥ ለኪምዎ። ንዑ ግን ተቐቢልዎ ማለት እዩ። ነተን ክልተ ደቁ ድሌተን ክገብርወን ሲ ተቐቢልዎ ማለት እዩ። ስለዚ ሃሌሉያ ርኢኻ ኣለኻ ኢንፍሉዌንስ እትኸውን ኢኻ። ካልቸር ኢንፍሉዌንስ ይገብረካ እዩ። ስለ ዘይፍለጠና እዩ እምበር፣ ስለ ዘይፍለጠኩም እዩ እምበር ክንደይ ነገር ፓሲቭ ልትቐበልናዮ ነገር ኣሎ። እግዚኣብሔር ይፅረጎ ዶ? ወይ ምዝኽኻር ኣይትደልዩን ኢኹም? ፅረግ በል እስከ። የስ። ስለዚ እንታይ ኢልዎ? ግናኸ ነታ ነቢይት እየ እናበለት ሲ ነቶም ኣገልገልተይ ክምንዝሩ ንጣዖታት ተሰውኡ ክበልዑ ንትምህሮም እተስሕቶምን ዘላ ኤዛቤል ነዛ ሰበይቲ እዚኣ ስቕ ኢልካ ብምርኣይካ ረኺበልካ ኣለኹ። ጎይታ ኢየሱስ ክርስቶስ ካብ ዝፋኑ ድሕሪ ዕርገት መጺኡ ንዮሃንስ ኮንሰርን ስለ ዝገበረቶ እዛ ሰበይቲ እዚኣ። ኣብ ወንጌላታት እኮ ኣይኮነን ተዛሪቡ እዚ። ጎይታ ምስ ዓረገ ንትያትራ ትበሃል ቤተ ክርስቲያን እዛ ሰበይቲ እዚኣ ስለ ዘሸገረት ነቶም ዘይኣምኑ ድያ ትብል? ኖ፣ ነገልገልተይ ትጠውዮም ኣላ ኢሉ። እግዚኣብሔር ይገስጻ። ኣብ ካራክተር እሞ ነገልገልተይ ኢሉ መን እዩ ዝእመኖም ዘሎ? ጎይታ የሱስ። ነቶም ናተይ ኣገልገልተይ ተመንዝረለይ ኣላ፣ ትምህሮም ኣላ፣ ስድዩስ ትገብሮም ኣላ፣ ቲች ትገብሮም ኣላ። ማዕረ ክንደይ ኢምፖርታንት እያ እዛ ሰበይቲ ጎይታ የሱስ ክርስቶስ መጺኡ ንዮሃንስ ኣብ ጳጥሞስ ዝምህሮ። እዚ ዲስካቨር ክንገብረና ዲፕ ክንከይድ ይግባእ። ዲፕ ከም ዝኾነ ክንፈልጦ ኸዓ እንታይ ኢሉ? ንገሌኻትኩም ግና ከመይ ወዮ ነቲ መዓሙቕ ሰይጣን ዝብልዎ ዘሎ ስለ ዘይፈለጥኩሞ ኣየኽበድልኩም ኢሉ። ስለዚ ገሊኦም ኣብቲ ማሕበር ነቲ መዓሙቕ ስዒቦሞ እዮም፣ ገሊኦም ግን ኣይፈልጥዎን እዮም። ክጅምር ከላ እንታይ እያ ትብል መሲልኩም? እቲ ሃልሃልታ ኣዒንቲ እዩ ዘለዎ። ሃሌሉያ! ኣብ ሰማይ ኮይነን እተን ሃልሃልታ ዓይኒ ግን ረቂቕ ነገር ርእየን። እስኪ ረቂቕ በል። የስ፣ ረቂቕ ነገር ርእየን። ኣነ ኣይረኣኽዎን። እተን ሃልሃልታ ዓይንቲ ግን ርእየን። ቲች ትገብሮም ኣላ፣ ተጽድፎም ኣላ። ፕራክቲስ ኣሎ፣ ትምህርቲ ኣሎ። ነዚ ነገር እዚ ኢልዎ፣ እንታይ ስለ ዝገበርካ? ስቕ ኢልካ ስለ ዝረኣኻ። ኦ፣ ሕጂ እታ ኣበሳ እንታይ እያ? ዋ፣ ከማና ስቕ ዝብል ሰብ ኣሎ ድዩ? ከም ህዝቢ ኤርትራ ስቕ ዝብል ሰብ ኣሎ? ከማና ስቕ ዝብል ሰብሲ ኣሎ ዶ ኣብ ገጽ ምድሪ? ካባይ ጀሚርካ ስቕ። ነገራት እናኾነ፣ whatever every confrontation ዘይብሉ ህዝቢ ከማና የለውን። እዚ መንፈስ እዚ ድማ ፊት ንፊት ክትዛረብ ክሳዕ ዘይከኣልካ ከም ዘይሃድመልካ ነግረካ ኣለኹ። ስለዚ ናይ ኮንፍሮንት ናይ ምግባር፣ ንሓውኻሲ ከይትሓምዮሲ ኣብ ቅድሚኡ እንታይ ግበሮ? ተዛረቦ። እዚ ኩሉ ሕቱኽቱኽ፣ እዚ ኩሉ ሕሜት፣ እዚ ኩሉ ሕቱኽቱኽ ኣብ ፊት ስለ ዘይንዛረብ ኢና። ክብሪ ንየሱስ ይኹን። ስለዚ እተን ሃልሃልታ ኣዒንቲ ርእየንኦ ነዚ ነገር እዚ። ገርመኩም፣ ኣብ ራእይ ዮሃንስ ንበለዓም እውን ኣምጺዎ ኣሎ። በለዓም ናይ ብሉይ ኪዳን እኮ እዩ። በለዓም እኮ ንደቂ እስራኤል ዝረገሞም እዩ። ግን ጎይታና የሱስ ክርስቶስ ትምህርቲ በለዓም ከዓ ሒዞምልካ ኣለዉ ኢሉ። በለዓም ደኣ ኣበይ ኣሎ ኢለ ኣነ። በለዓም ደኣ ብሉይ ኪዳን ኣይገደፍናያን ዲና? ግና ናቱ ፕራክቲስ፣ ናቱ ትምህርቲ፣ ንቕድም ፕራክቲስ እዩ ዝመጽእ ኣሕዋተይ። ንኒቆላውነት ንቕድም ግብሪ ኒቆላውነት ኢልዎ። ዳሕራይ ግን ምህሮ ኢልዎ። ስለዚ ንቕድም ግብሪ እያ ትመጽእ። ግብሪ ሓደ መዓልቲ ፕራክቲስ፣ ፕራክቲስ ሓደ መዓልቲ ቲችን ይኸውን። ስለዚ እንታይ እየ ዝብል ዘለኹ? ኣብ ሶሳይትና፣ ንዓኻትኩም ጥራይ ኣይኮነን፣ ንዓይ ጥራይ ኣይኮነን። ኣነ ሕጂ ሓደ ነገር እየ ከዘኻኽረኩም ዝደሊ፣ ክቡራን ኣሕዋተይ። ፖዚቲቭ ኮንኩም መታን ክትሰምዑን፣ እንታይ ይብል ኣሎ እዚ ወዲ መታን ከይትብሉ። ክብሪ ንየሱስ ክርስቶስ ይኹን። እዞም ጸኒሕና ንሪኦም ኤርያ ወይ ድማ እዞም ጸኒሕና ንመጾም ኢንፍሉዌንስ ኣብ ህይወትና ይቕልቀሉ እንተልዮም፣ I am not sure 100% ናይ ጂዛቤል ስፒሪት ይዋጋኣኩም ኣሎ ኣይብልኒ፣ ግን it could be probably ቸክ ክትገብርዎ ዘለኩም እየ ዝብል ዘለኹ። ስለዚ ኢንፍሉዌንስ ከይገብረና፣ ዲስትራክሽን ከይመጸና። ረእይዎ እንዶ ኣብ ሶሳይቲ ሕጂ እኮ ኣብ ሕጊ ኣሜሪካ ዝሓልፍ ዘሎ እኮ፣ ዋትኤቨር ሕግታት ዝሓልፍ ዘሎ ሲ ኣየናይ መንፈስ እዩ ዝጠዋውዮ ዘሎ ኢልኩም ትሓስቡ? ስለዚ እቲ ስፒሪት ኣብ ስራሕ እዩ ዘሎ። ንሕና ደኣልና ደቂስና እምበር እቲ መንፈስ ኣብ ስራሕ እዩ ዘሎ። ስለዚ ክንሪኦም ኢና እቶም ኤርያታት፣ እዞም ኤርያታት ክንሪኦም ኢና። ስለዚ እዞም ንሓሙሽተ ደሓን ርእይ ኣቢልና ክንሓልፍ ኢና። ኣነ እንታይ እየ ዝብል፣ እንተ ደኣ እዞም ኤርያ እዚኦም ኣብ ህይወትካ ትሪኦም ኣለኻ ኮንካ፣ ዲመን ፖሰስድ ኣይኮንካን። ከምቲ ዓንተወይ ዝበልኩም ክርስትያናትና መንፈስ ተማላእና ኢና። ግን ፕሮባብሊ ኣብ ቃልሲ ናይዚ መንፈስ እዚ ክንህሉ ንኽእል ኢና። ምኽንያቱ መናፍስቲ ረቀቕቲ እዮም፣ ኣለኹ እንዳበሉ ኣይዋግኡኻን እዮም። ከምቲ ዝብለኩም ዘለኹ ድማ ሕጂ መናፍስታዊ ውግእ ወይ ድማ መናፍስታዊ ኣካይዳ ካብ ሰብ ምውፃእ ዘይኮነሲ ኣብ ሕብረተሰብና ኣብ ካልቸርና እዩ ኮፍ ኢሉ ዘሎ። ካብ ካልቸር ብቓል ኣምላኽ ኢና ክነልግሶም ዘለና። ኣሜን ዶ ክሰምዕ? ስለዚ ቃል ኣምላኽ ካብ ቤት መቕደስ ዝፈስስ ዘሎ፣ ክብሪ ንየሱስ ክርስቶስ ይኹን፣ ነቲ ሕማቕ ዘበለ ድማ ካብቲ ሶሳይቲ ክኣሊ ስለ ዝግብኦ እዩ። ስለዚ ናይ መጀመርያ ርኢኹም ኣለኹም ቀዳማይ ነገስት 19:10 እንታይ ኢሉ? ኤልያስ፣ ንፈልጦ ኢና እቲ ታሪኽ። ኤልያስ ሲ ንኣክኣብ ጸዋዓለይ እኮ ኢልዎ። ነቲ ንጉስ እኮ ጸዋዓለይ ኢልዎ። ኣብ ቅድሚ ኣክኣብ እኮ እዩ ኸዓ ነቶም ነቢያት ሓሪድዎ። ባዕሉ እኮ ይኣክቦም ኢልዎ። ኤልያስ ኪድ ንኣክኣብ ተረኣዮ ምስ በሎ፣ ኤልያስ ንኣክኣብ ክረኣዮ ፍርሒ ነበሮ። ንኤልዛቤል ግን እንኳን ዶ ክረኣያስ መልእኽተኛ እያ እውን ተዛሪባቶ። እዚ ስፒሪት እምበር ከመይ ገይራ ሓንቲ ሰበይቲ መልእኽተኛ ሰይዳትልካ ክንስተፈራርሐካ? ስለዚ እንታይ ኢሉ ጠሪዑ መሲልኩም? ደቂ እስራኤል ካባኻ ዓልዮም ንመሰውኢታትካ ኣፍሪሶሞ፣ ኣነ በይነይ እየ ተሪፈ ኢሉ። ንመሰውኢታትካ እንታይ ገይሮሞ? ኣፍሪሶሞ። እንደገና ኣብ 19:10 ትርእይዎ ኣለኹም፣ እታ ስእሊ ረኺበያ፣ ክብሪ ንኣምላኽ ሰማይ ይኹን። ኤልያስ ድማ ኢሉ ነቲ ሓዊ ከውርዶ ከሎ፣ ነቲ ፈሪሱ ዝነበረ መሰውኢ ያዕቆብ፣ መሰውኢ እስራኤል እንታይ ገበሮ እያ ትብል? ኣሐደሶ እስኪ በሉ ምሳይ። ሎማዓንቲ ምሕዳስ ዶ ይኹን? ከም ቤተ ክርስቲያን ናይ ጸሎት ህይወትና ተደኣ ክፈርስ ጀሚሩ። ከም ግለሰብ ዋላ ኣነ ቤተይ ምስ በዓልቲ ቤተይ ዝገብሮ ጸሎት ተደኣ ክገድፎ ጀሚረ። ንደቀይ ዝምህሮም ነገር ከፍርሶ ተደኣ ጀሚረ። ከይጸለኹ ከየንበብኩ ናብ መሰውእየይ ከይመጸኹ እንተ ደኣ ንነዊሕ እዋን ዝቕጽል ኣለ ኮይነ፣ ፕሮባብሊ ብገለ ጽልዋ መንፈስ ይዋግኣኒ ከም ዘሎ ይግምት እየ ኣነ። ንስኻትኩም እንታይ ከም ትገብሩ ንኣኻትኩም ይገድፎ። ከምቲ ዓንተወይ ዝበልኩኹም ግን ብምድራዊ ዓለም ክረአ ከሎ እንታይ ኢና ንብል? ቢዚ ኮይነ። ሰብ ቢዚ ኮይነ እንዳበለ ፌስቡክ ክንውዕል እዩ፣ ምሽ? Do you think ሕጂ ቢዚ ስለ ዝኾነ? ኖ፣ ውግእ እዩ። ሓወይ ናተይ ከተስተባህል እዩ ዘለካ። ቢዚ ኮይነ ንብል፣ ግን 2 ኣዋርስ ኣብ ፌስቡክ ይሓልፍ። ቢዚ ኮይነ ይብል ሰብ፣ ኣብ ዩቱብ ከዓ ኣሕልፎ። እዚ መሰዊእኻ ፈሪሱ እንተልዩ። ሃሌሉያ። ሎማዓንቲ ምሕዳስ ክገብረላ። እስኪ ምሕዳስ በል። ኤልያስ ድማ ነቲ ፈሪሱ ዝነበረ ናይ እስራኤል፣ ናይ ያዕቆብ ኣሐደሶ። ሓዊ ክወርድ ተኮይኑ መሰዊእ ክሕደስ ክኽእል ኣለዎ። ዘይትጽሊ ቤተ ክርስቲያን ሓዊ ክወርደላ ኣይክእልኒ። ንሸዊቶም ሰዓት ክንደይ ኢና ንጅምር ኢለዮስ፣ ካብ ሰዓት 8 ክሳብ 10 ይጽልዩ እዮም ኢሉ። ጎይታ ይመስገን ኢለ። ክብሪ ንኣምላኽ ሰማይ ይኹን። እሞ ኣነ መዓስ እየ ዝመጽእ ኢለዮ፣ ሶሪ ርፊደ እየ። ንሓን ሰዓት ኣብ 10 ኣቢልካ ተመጺኻ ኣኽለካ ኢልኒ። ካብ 8 ክሳብ 10 ግና ናይ ጸሎት እዩ ዝካየድ ኢሉ። ርኢኹም ኣለኹም ኣሕዋተይ? ሓዳር ጸሎት ተተባሂላ ክንደይ ሰብ ይመጽእ? መቸም ኢብራይስጢ ኮንኩን ዝዛረብ ዘለኹ። ሓዳር ጸሎት ተተባሂላ ውሕድ ሰብ እዩ ዝመጽእ። ጸሎት ክበሃል ከሎ for some reason ምንብሃቑ ይመጽእ። ሰብ ስቕ ኢሉ የመኽኒ፣ እዚኣ እንድያ ዘላትኒ፣ እዚኣ እንድያ ዘላትኒ። ኣሕዋተይ፣ ናይ ካምፓኒ ስራሕ ክበሃል ከሎ ከዓ ክልተ ስራሕን 16 ስራሕን ብምስራሕን ዝተፈለጥና እኮ ኢና። እግዚኣብሔር ካብዚ ይገላገለና። ስለዚ መሰዊእና ዘበለ ናይ ቤተ ክርስቲያን፣ ናይ ግልና ኩሉ መሰዊኢ ክህነጽ ይግብኦ እዩ። ስለዚ መጀመርያ ምልክት መሰዊኢ ክፈርስ ከሎ እዩ። ካልእ ነምበር 2 ጽልዋ፣ ምናልባት ጽልዋ እንተ ደኣ መጺኡ ኣሎ ኮይኑ ኣገልግሎት ከተቋርጽ ከለኻ። ኤልያስ ሕጂ ንነብሰይ ይደልይዋ ኣለዉ፣ እሞ ንዓይ እንታይ ግበረኒ ኢሉ? ውሰደኒ። ካብዚ ንንዮ ኣነ ክቕጽል ኣይክእልን እየ፣ ውሰደኒ ኢሉ። ጎይታ ግን እንታይ ኢሉ? ደሓን፣ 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 በታ ዝመጻእካያ ኣቢልካ ተመለስ። ኤልያስ ኣይወድአን ነይሩ። ዕዩ ኣይወድአን ነይሩ። ኣገልግሎት ይወድአን ነይሩ። ኣብ ክንዴኻ ነቢይ ንክኸውን ንኤልሳዕ ቅብኣዮ። ኣብ እስራኤል ንጉስ መታን ክኸውን ንየሁ ቅብኣዮ። ኣብ ሶርያ ንጉስ መታን ክኸውን ከዓ ንኣዛሄል ቅብኣዮ። ሰለስተ ዝቕብኡ ጀጋኑ ከለውዎ ኣቋሪጹ ክሃድም ሓሲቡ ነይሩ። እዚ ስፒሪት እዚ፣ እዚ ጂዛቤሊክ ስፒሪት ከነጽሮ እየ። ገለ ኣሕዋት ከዓ ከምህር ከለኹ ሓቲተና፣ "ኣንታ ዳንኤል ኣለና ነወ፣ እንታይ ኢኹም ጂዛቤል፣ ጂዛቤል ትብሉ? ደቂ ኣንስትዮ ጥራይ ድዩ ዝሰርሕ?" ኢላትኒ ሓንቲ ሓፍቲ። ኣይኮነን፣ ኣብ ኩሉ እዩ ዝሰርሕ ኢለ እያ። መንፈስ ዶ ተባዕታይ ኣዋልድ ኣለዎ እዩ። ትሰራርሓ ኢና ንዛረብ ዘለና እምበር ንኩሉ እዩ ኢንፍሉየንስ ክገብር ዝኽእል። ክብሪ ንየሱስ ክርስቶስ ይኹን። እግዚኣብሔር ሎማዓንቲ በዚ ቃል እዚ ኣዒንቲ እዩ ዝበና ዘሎ። ኣሜን። I'm not saying ከምኡ ኣለኩም ኣይኮንኩም ዝብለኩም፣ ፖዚቲቭ መታን ክትሰምዑ። ነገር ግና ንቑሕ ኩን፣ ሓላዊ ኩን። Watch and pray እዩ ዝብል። ኣሜን። እታ ንቑሕን ጸልዩን ትብል፣ ንሕና በቃ ምንቃሕ ስቕ ኢልካ ምልእቲ ለይቲ ምንቃሕ፣ እንደገና ምጽላይ። ኖ፣ ዎች እዩ ዝብል። ንቕድም ሓሉ። ከምዚ ኣብ ዋርድያ መሕለዊ ዝሕሉ ሰብ ኮንካ፣ ኣብ ላዕሊ ኮንካ ዋች ግበር። መን ይመጽእ ኣሎ? ኣዛን ድዩ? ዘይኣዛን ድዩ? ሓጺር ድዩ? ነዊሕ ድዩ? ኣብ ላዕሊ ኮንካ ርኣዮ። ብድሕሪኡ ጸሊ። ናብ ገዛኻ እንታይ ይመጽእ ኣሎ? ንደቅኻ ናይ ካራክተር ይወስዶም ኣሎ። ዋይ ዝኣሜንኩም ክትውሕድ። ኢየሱስ ጎይታ እዩ። ስለዚ ኣገልግሎት ምቁራጽ። ገለ ሰብ ከ ኣሎ፣ ኣብ ሓንቲ ቤተ ክርስቲያን ዘይርከብ፣ ናብ 15 ቤተ ክርስቲያን፣ ብፍላይ ኣብ ኢትዮጵያ። ሎማዓንቲ ምስዚኦም፣ ዳሕራይ ምስቲኦም፣ ዳሕራይ ምስቲኦም። እቲ ጂዛቤል ዝብል ኔም ንባዕሉ በቃ ኣንሃስባንድ ምዃን፣ ናን ኮሃቢታንት ይብሉ፣ ኣብ ሓደ ቦታ ዘይጸንዕ ማለት እዩ። እንተ ደኣ ንሓንቲ ቸርች ኣሚንካላ፣ ኣብኣ ኣቲኻ ኣብኣ ኢኻ ከተገልግል ዘለካ። ክብሪ ንኣምላኽ ሰማይ ይኹን። ክብሪ ንየሱስ ይኹን። There could be some reasons፣ ንገለገለ ሰባት ስፔሻል ሪዝን ክህልው ይኽእል፣ ጎይታ ዝዛረቦም ናብቲ ናብቲ፣ I don't know። ግን ተደኣ በዚሑ ግን፣ ተደኣ 15 ቤተ ክርስቲያን በጺሕካ ግን ናይ ጥዕና ኣይኮነትን። ምስቲኦም እየ ኣባል ኮይነ፣ ምስቲኦም እየ፣ the next day ምስቲኦም ኢኻ፣ the next day ምስቲኦም ኢኻ። ስለዚ you are somewhere፣ ገለ ንዓኻ ዝዋጋኣካ መንፈስ ኣሎ። ዳሕራይ እዚ ስፒሪት እዚ እንታይ ይጸልእ መሲልኩም? ሓቀኛ መንፈሳዊ ሰብ ይጸልእ። ምናልባት ሰብ ዘይክፈልጥ ይኽእል፣ ግን ሓቀኛ ዝኾነ ኣኖይንትድ ዝኾነ ሰብ፣ ናይ እግዚኣብሔር ዝጸውዐ ሰብ። ምኽንያቱ ኤዛቤል ኣብ ዝነበረቶ ግዜ፣ ኤዛቤል ኣብ ዝነበረቶ ግዜ እንታይ ይብል ኣሎ? ኩሎም ነቢያትካ ተሓሪዶም እዮም። ኣክኣብ እኮ ኣሎ ገርመኩም፣ ንጉስ ናይ እስራኤል እኮ፣ እሳ ጓል ሲዶና እያ፣ ጓል ጢሮስ እያ። ነቢያት ዝሕረድሉ እዋን እዩ። ናይ እግዚኣብሔር ኣገልገልቲ ዝእሰሩሉ እዋን እዩ። Don't you remember? እዚ እዋን እዚ ትዝክሮን? ኣብ ሃገርና ሕጂ ቤተ ክርስቲያን ተፈቲሓ ድያ ዘላ? ተፈቲሓ ድያ ዘላ ቤተ ክርስቲያን? ባሮት ን20 ዓመት። ክብሪ ንየሱስ ይኹን። ኢየሱስ ጎይታ እዩ። ስለዚ ኣገልግሎት ከነቋርጽ። ኩራ፣ ኣብየት ኩራ፣ ኣብ ሰብኣይን ሰበይትን ዘሎ ኩራ ብዙሕ። ኣሜን። ኣብ ምኹራይ እኳ ሰብኡት ንሓይሽ መስለኒ። ሓቀይ ድየ ፓስተር? ኣይ እሞ ፓስተር ትኹሪ ኢኻ። ክብሪ ንየሱስ ይኹን። ኣሜን። ምጽዋት ፍቀድ ይፍቀድኒ ከምዚ too much serious ኮይትኾን። ኣሜን። ከምኡ ብላ እየ ንበዓልቲ ቤተይ ኣነ። ዋይ ክትኩሪ ይብላ። ኣይትኹርን እያ እኮ፣ ኣነ ኸዓ ኩሪ ኣገድድ ኸውን ካብኣ። ክብሪ ንየሱስ ክርስቶስ። ኩራ ቴሌፎን ዘየልዓልካኒ ኢልካ፣ ሓደራኹም ቴሌፎን ዘየልዓልካኒ ኢልኩም ኣይትባእሱ። ኣነ ሕጂ ቢዚ ስለ ዝኾንኩ ስራሕ ከኣ ማለት በትን በትን፣ ጽንሕ ኢለ ከልዕለካ ይኽእል እየ። ዝኾረዩ ሰባት ኣነ ምምላስ ጭንቕ እያ ትብለኒ። ኣንታ እሞ ዘይከልዕለካ ይኽእል እየ። ገለ ኣብቲ ካልቸር ርኢኹም ኣለኹም። ኩራ፣ ባእሲ። እስኪ ምስ ሰበይትኻ ኮሪ። ጽልምት እኮ እያ ትብል እታ ገዛ። ክሳብ ሓደ ይቕሬታ ዝሓትት። ገሌና ኸዓ ቀልጢፍና ኢና ቅሬታ ትሓትት፣ ገሌኹም ከዓ ትድንጉ ኢኹም። ክብሪ ንየሱስ ይኹን። ርኢኹም ኣለኹም፣ እታ ኩራ ምስ ከደት ቡን ምስታይ ገለ ምስ ጀመርካ ግን እታ ገዛ ደስ ትብለካ ሽዑ። እዚ ኩሉ ኢንፍሉወንስ ከነስተውዕለሉ እዩ ዝግባኣና። ኣሜን። ዋላ ኣብ ማሕበር ከ ኩራ የለን ድዩ? ምሽ? ከምዚ ዝበለካ ኣገልግሎት ዝጸዋዕካ፣ ንዓይ ከም ዝበለትኒ፣ ንዓይ ኣውፂኦምኒ፣ ንዓይ ብጫ ገይሮምኒ፣ ንዓይ ሰማያዊ ገይሮምኒ። እዚ ብምሉኡ ካራክተር ክፍተሽ እዩ ዘሎ። ኣታ ኣሜን ዶ? እወ፣ ፈውስ ኣሎ። ሳልሰይቲ ቦታኻ ክትለቅቕ ከለኻ። ኦኬ፣ ኣብ ሰዓተይ ድየ ዘለኹ ፓስተር? ኦኬ፣ 15 ሚኒትስ ኣላት፣ ንባእ ክንውድእ ኢና። ኦኬ፣ ቦታኻ ክትለቅቕ ከለኻ፣ ርኢኹም ኣለኹም፣ ኣብ ቦታ ምልቃቕ ድማ፣ ኣብ ቀዳማይ ነገስት 25 ኣንብብዎ ኢኹም ንስኻትኩም፣ እቲ ፕሮጀክት ኣብዚ ስለ ዘሎ ጎይታ ይመስገን፣ እቲ ጥቕሲ ሒዝኩሞ ስለ ዘለኹም። ከም ኣክኣብ ገይሩ ብዘረባ ኤዛቤል ብምስማዕ ኣብ ቅድሚኣ ዝተሸጠ ሰብ ኣይነበረን። መጽሓፍ ቅዱስ ከምኡ ኢሉ። ኣይሰምዕን እዩ። ዝበለቶ ጥራይ እዩ ዝገብር። ክብሪ ንየሱስ ይኹን። ስለዚ ኣብ ፖዚሽን ዘለና ሰባት፣ ኣብ ዝኾነ ይኹን ጸፍሒ፣ ሰብኡት ኣብ ገዛና ፖዚሽን ኣለና። መራሕቲ ቤተክርስትያናት፣ መራሕቲ ኳየራት፣ ኩልኻትኩም ፖዚሽን ኣለኩም። ክትፈርዱ ከለኹም ኣምላኽ እንታይ ዓይነት ፍርዲ እዩ ዝደሊ መሲልካ? እቲ ኣብ ፖዚሽን ዘሎ ሰብ ብዋላ ሓደ ነገር ከይተወስደ ከምቲ ኣብ ልቡ ዘለዎ፣ ከምቲ እግዚኣብሔር ዝፈትዎ ዓይነት ፍርዲ ክቐምጥ ከሎ። ኣሜን። ካልእ ሰብ ነጊርካ፣ ካልእ ሰብ መሊእካ እንድሕር ትውስን ኮንካ፣ you are probably under some influence። ኣሜን ዶ ክሰምዕ? ስለዚ ውሳኔ ክወሃብ ከሎ እቲ ኣምላኽ ዘቐመጦ፣ ተደኣ ሙሴ ኮይኑ ሙሴ እዩ ዝውስን። ኣሜን። ንሕና ኸኣ ከምኣ ኢና ንገብር ከም ህዝቢ። መራሒ ኢልካ ትሸሞ። ድሓር ብታሕቲ ኮንካ ኸኣ ብርእይቶ እናገበርካ ከም ዘይትገብሩ እናበልካ ትመርሖ። መን እዩ መራሒ? መን እዩ መራሒ? እቲ እግዚኣብሔር መራሒ ኢሉ ዘቐመጦ። ክብሪ ንየሱስ ይኹን። ስለዚ ቦታና ክንለቅቕ ይገብን፣ ፖዚሽን ክንለቅቕ የብልናን። ሪኹም ንኣሽቱ ቆልዑ ኣብ ኣሜሪካ ነቦታቶም እዝዝዎም ኮይኖም። What is this? ኣብ ካልቸር የለን ዲኻ ክትብለኒ ሕጂ? ኣሎ ኣብቲ ካልቸር መሊኡ። ቆልዓኻ ክትገንሕ ኣይትኽእልን። ቆልዓኻ ተመሊሱ ይገዝኣካ። ክነግረልካ እየ፣ ክድውለልካ እየ እናበለ ኣብ በዓል ኤውሮጳ። እቲ መንፈስ ከምኡ እዩ ስርሑ። ሶሳይቲ ከበላሽ ኣለዎ፣ ናይ ሓዳር ከበላሽ ኣለዎ፣ ቅርጺ ናይ እግዚኣብሔር ናይ ቤተ ክርስቲያን ናይ ሰብኣይን ሰበይትን ከበላሹ ኣለዎ። ዋይ! እዚኣ ላይሰንስ ኣውፅኤላ እየ። ኣብ ዝኸድኳ ቸርች ዝኽልክለኒ ሰብ የለን። ላይሰንስ ኣውፅኤላ እየ፣ ዝኽልክለኒ የለን። ተፈቒድልካ ኢሎምን እዮም ኣሜሪካውያን። ጎይታ ይመስገን። ራብዒቲ ክንመጻ ኢና። ራብዒቲ ድማ ዮሃንስ 2:20 ደላ ስቕ ኢልካ ርኢኻ ወኣርመምከ ኢልዎ። በቃ ረም ፓሲቭነስ። ኣብዛ ዓዲ ፓሲቭነስ እዩ ወዲእና ዘሎ። ከማና ከማን ስቕ ኢልካ ምርኣይ ዝፈቱ የለን። ነገራት እናተባላሸወ ስቕ፣ ገለ እንዳኾነ ስቕ። ጎይታ ግን እንታይ ኢልዎ? ስቕ ኢልካ ርኢኻ ኣገልገልተይ እናጠፍኡ ስቕ ኢልካ ስለ ዝረኣኻ ኢልዎ ንትያትራ፣ ኣነ ድማ ረኺበልካ ኣለኹ። ክብሪ ንየሱስ ይኹን። እስኪ ክለዓል እየ። ንዝኾነ ይኹን ክለዓል እየ እስኪ። ኢየሱስ ጎይታ እዩ። ካልእ መኻንነት ኣብ ካልኣይ ነገስ 9:32 ክሳብ 33 ኣሎ። እዚ መኻንነት እዚ ብኸመይ ገሊጽዎ? መን ኣሎ ምሳይ ምስ በለ የሁ ከጽደፋ ከሎ፣ ገለ ካብቲ ትምህርቲ እዚኣ ቁንጭል ኣቢለ የምጽኣ። መን ኣሎ ምሳይ ኢሉ እንታይ እዮም ነይሮም ምስኡ እዩ ዝብል? ስሉባት። ርኢኻ? ኤዛቤል ስሉብ ወዲ ስሉብ ጥራይ ሒዛ ትውዕል። ስሉባት ምስኡ ማልቶ ገብሩላ፣ ገለ ገብሩላ ማለት እዩ። ምሳይ እዮም ዝቕመጡ እኮ ኣብቲ ገዛ። ኣብቲ ላዕሊ፣ ኣብቲ እንዳ ንግስና ምስ መጸ፣ መን ኣሎ ምሳይ ምስ በለ፣ ኤዛቤል ሰለበቶም። ሽዑ ግን ሓሪቖም፣ የሁ ምስ መጸ ተባራቢሮም። ሃሌሉያ። ኣሜን። ሎሚ ኢና ንኤዛቤል ነጽድፋ ኢሎም። ስብእነቶም ተመሊሱሎም። ኣታ ኣሜን። በቃ ኣጽድፍዋ ኢልዎም፣ ናዕ ኣቢሎም ኣጽዲፎም። ኢንፋክት የሁ ኣይኮነን ኣጽዲፎ፣ እቶም ስሉባት እዮም ኣጽዲፎማ። ክብሪ ንኣምላኽ ሰማይ ይኹን። ሳልሰይቲ ፖይንት ጌርና ክንውድእ ኢና ብሰዓተይ። ስለዚ ሳልሳይ መጀመርያ ስጋውነት እዩ፣ ካልኣይ መንፈሳዊ ኣጋንንታዊ ጽልዋ እዩ፣ እታ ሳልሰይቲ ንሪኣ ኸዓ ዘይምግዳልና እዩ። ስለዚ እንታይ ኢልዎ? ሳልሳይ ዘይምግዳልና እዩ ወይ ድማ ዘይምውጋእና እዩ። ኣታ ጢሞቴዎስ ወደይ፣ ከምቲ ቀደም ተባህለልካ ትንቢት እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ፣ እዚ ትእዛዝ እዚ እማዕቑበካ ኣለኹ። ገሊኦም ነቲ ሰናይ ሕልናኦም ደርብዮምሲ ናይ እምነት መርከብ ተሴራቶም እያ። ስለዚ እንታይ ይብሎ ኣሎ? ኣንታ ጢሞቴዎስ ወደይ፣ ከምቲ ቀደም ዝተባህለልካ ትንቢት ድያ ዋላ ትንቢታት? ስለዝተበዝሐ ይትጽልእዎ ኢኹም። ኣሜን። ትንቢት ክንዕርዮ ከም ዘሎ፣ እሱ ናይ ትንቢት ካልእ ትምህርቲ ካልእ መዓልቲ ካባይ ዝሕሽ መምሃራን ክምህሩኹም ይግብኦ እዩ። ግን ትንቢት ኣይጽላእን እዩ። ምኽንያቱ ንጢሞቴዎስ ዝተባህለሉ እንታይ እዩ ዝብል ዘሎ? ትንቢታት እዩ። ስለዚ በተን ትንቢታት ኢኻ ትዋጋእ። በተን ዝተነገራኻ ኣብ ህይወትካ ናይ ኣምላኽ ሰባት ድዩ፣ ቃል ኣምላኽ ዝነገረካ ድዩ ወይ ኢኻ ዝበለካ፣ ብኣኣተን ኢኻ ትዋጋእ። ካልእ ውግእ ኣይዋጋእን ኣሕዋተይ። ካብ ዜሮ ተበጊስና ክንጋደል ኣይንኽእልን ኢና። በተን ዝተባህለልና ኢና ክንዋጋእ ንኽእል። ስለዚ ትንቢት ዘይኮነ ትንቢታት ኢልዎ፣ በዚአን ክትዋጋእ። ገሊኦም ግን ሕልንኦም ደርብዮሞ ኢሉ። ስለዚ ሕልና ከዓ ክንድርብ የብልናን። እንተ ደኣ ሕልና ምድርባይ ጀሚርካ፣ እቲ ዝተባህለልካ ረሲዕካዮ፣ ኣብ ሳምዌር በዚ መጺእካ እግዚኣብሔር ንሓደ ራእይ ኣምጺእካ፣ ሳምዌር እንተ ደኣ ሕልናኻ ኣጥፊእካ፣ መን ምዃንካ ዘይትፈልጥ፣ እቲ ዝተባህለልካ ትንቢታት ኣጥፊእካዮ፣ ክሳብ ማንነትካ ትጠፍኣካ ኮንካ፣ ሕልናኻ ትድርቢ እሞ መርከብካ ይስበረካ። መን ምዃንካ እውን ክሳዕ ዘይትፈልጥ ክትከውን ትኽእል ኢኻ። እታ ካልኣይቲ ኸዓ፣ በዚ ምኽንያት እዚ ካልኣይ ጢሞቴዎስ 1 ካብ 6 ክሳብ 7፣ ኣምላኽ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን ምስ በለ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ ዘክር። እንደገና ኸዓ ብምንባር ኣእዳወይ ኢሉ። ኣሜን። ሰብ ከንብረልካ ኣይውዕልን እዩ፣ ግን እቲ ቀደም ዝተነበረልካ ብሽማግለታት ድዩ ብኡ ኢኻ፣ ንዕኡ ኢኻ ነቲ ጸጋ ታይ ክትገብሮ ዝብል ዘሎ ከተለዓዕሎ። ኣሜን። ንሳምሶም ድማ ኣብ ቲምናታ ምስ በጽሐ ናይ እግዚኣብሔር መንፈስ ነቲ ናዝራዊ ኢሉ ቀደም ዘቐመጠሉ መንፈስ ታይ ክግብሮ ጀመረ? ከለዓዕሎ፣ ከነቓቕሖ ጀሚረ። እቲ መንፈስ ግን ቀደም እዩ ተነቢሩሉ። ናዝራዊ ምስ ተባህለ ጸጉሩ መሰንወሐ ካብ ሽዑ ጀሚሩ ኮንሰክሬትድ፣ ንእግዚኣብሔር ዝተፈለየ እዩ ስለ ዝተባህለ፣ ሃሌሉያ! ርኢኹም ኣለኻ፣ ንእግዚኣብሔር ክትፍለ ከለኻ ናይ እግዚኣብሔር መንፈስ ኣባኻ እዩ። ናይ እግዚኣብሔር መንፈስ ከዓ ብሩኽ እዩ። ክቕመጥ ከሎ ብዘይቲ እዩ ዝቕመጥ። ኣሜን። ሳሙኤል መጺኡ እኮ ዘይቲ መሰፍሰሰሉ፣ ካብታ መዓልቲ እቲኣ ጀሚሩ እያ ትብል ንዳዊት። ካብታ መዓልቲ እቲኣ ጀሚሩ ድማ ናይ እግዚኣብሔር መንፈስ ናብ ዳዊት መጸ ይብል። ስለዚ ክቕመጥ ከሎ ብዘይቲ እዩ፣ ክግለጽ ከሎ ግን ብሓዊ እዩ። ክብሪ ንየሱስ ክርስቶስ ይኹን። ጭዋ እዩ፣ ከተቐምጦ ከለኻ ጭዋ እዩ። ልኽይ ልኽይ ኣቢሉ እዩ ሽማግለ ዘቐምጠልካ። ግና ንዕኡ ከተነቓቕሖ ከለኻ ግና ብእሳት እዩ ዝነቓቓሕ። ኣሜን ዶ ክሰምዕ? ኣንታ ኣሜን። ኢየሱስ ጎይታ እዩ። ስለዚ ክልተ መዘኻኸሪ ገይረ፣ ክልተ ጥቕሲ ወዲእና ኢና። መዘኻኸሪ። ስለዚ እንታይ ኢና ደኣ እሞ ካብዚ እንዮ እዚ ክንገብር እንድሕር ኮይኑ ናብታ ማይና ንምለስ። ስለዚ እቲ ካብ ቤት መቕደስ ዝውሕዝ ነበረ ጥዑይ ማይ እንደገና ክውሕዝ ስለ ዘለዎ፣ ዘፍጥረት 26:18 እንታይ ኢሉ? እቲ ብዘበን ኣቦኡ ኣብርሃም ዝኳዓትዎ ዔላታት ማይ ድማ ፍልስጤማውያን ድሕሪ ሞት ኣብርሃም ዝደበይዎ ይስሐቅ መሊሱ ኳዓቶ። ስሙ ድማ በቲ ኣቦኡ ዘውፅኣሉ ስም ሰመዮ። ስለዚ ዔላ ነይሩ ኣቦኡ ዝሃቦ፣ ነገር ግን ፍልስጤማውያን እንታይ ገይሮሞ? እስኪ ደብዮሞ በል። ስለዚ ናይ እግዚኣብሔር መንፈስ እንደገና ናብ ይስሐቅ መፂኡ ሕጂ እንታይ ይብል ኣሎ? ነተን ዔላታት እንታይ ትገብረለን እዋን እየን? እትኹዕተለን እዋን እየን። ኣሜን። ዔላ ምስ ተኳዓተ እንታይ ክወፅእ እዩ? ማይ ክወፅእ እዩ። ዮሃንስ 7:37 በታ ዳሕረዋይ መዓልቲ የሱስ ደው ኢሉ ጨደረ በለ፣ ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዮም። የሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ፣ እዚ ብዛዕባ እቲ ብእኡ ዝኣምኑ ክቕበልዎ ዘለዎም መንፈስ እዩ ዝተዛረበ። ኣሜን። ስለዚ እቲ ማይ ኣብ እግሪ ይበጽሕ ነይሩ። ክብሪ ንሰማይ ይኹን። ኣብዚ ገዛ ዘሎ መንፈስ ባህ ኢልኒ፣ ከም ናይ ሰሊሆም እዩ፣ ግና ኣብ ስታትኩም ይብጻሕ። ብሓንበሳ ክሳዕ ዘይስገር እግዚኣብሔር ጋሽ ጋሽ የብሎ። ኢሚድየትሊ ግን፣ ኢሚድየትሊ እናኸድካ ክትከይድ ከለኻ፣ ትማሊ ሓደ ሓው ኣውፂዋ እዛ ቃል እዚኣ፣ በቃ እቲ መልኣኽ እናኣመተ ክኸይድ ከሎ፣ ስለዚ 1000 እመት ብዝኸድኩሞ ቁፅሪ ድማ እቲ ለቨል እናተቐየረ እዩ ዝኸይድ እሞ ናብ ምጓዓዝ እግዚኣብሔር ኣይንሰልኪ። ሃሌሉያ። ክብሪ ንየሱስ ይኹን። ክንጽሊ ኢና እሞ እቲ መድረኽ ክህቦም እየ ነቶም ኣገልገልቲ። ስለዚ እቲ ማይ ጥዑይ እዩ። ኣሜን። ስለዚ እቲ ማይ ንጨው ከፍርዮ ይኽእል እዩ። እቲ ማይ ንኹሉ ነገር ከጽሪ ይኽእል እዩ፣ ከፍሪ ይኽእል እዩ። ሓንትስ ንሕና ጥራይ ደኣ ካባና ካብቲ ቤት መሰውኢ፣ ቤት መቕደስ ኣምላኽ ስለ ዝኾንና ካብቲ መሰውኢ ዝፈስስ ማይ ይሃልወና። ሃሌሉያ። ጸሎት ጸልየ ክንውድእ ኢና። ሃሌሉያ። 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 ጎይታ ንባረኸካ ኣሎና። እግዚኣብሔር መንፈስ ቅዱስ ሎማዓንቲ ከተዘክረና ስለ ዝፈተኻ ተመስገን። ነዚ ጉባኤ እዚ ድማ እንደገና እግዚኣብሔር ኣቦይ እንታይ ከም ዝገብር ንስኻ ስለ ዝተዛረብካዮ ኣነ ኣይፈልጥን። ሃሌሉያ። እንደገና በቲ ዘዘከርካና ቃል ክንነቅሕ፣ ኣምላኽ ሰማይ ንኹሉ ኢንፍሉየንስ ካብ ካልቸር፣ ካብ ገዛእ ርእስና፣ ካብ ሶሳይቲ ከነርሕቆ ኩሉ ረድኤት ስለ ዝረዳእካና ተመስገን። ብሓይሊ መንፈስካን ብጸጋኻን ርዳእና። ሃሌሉያ። ንረድኤተይ፣ ብልዕልናኻ፣ ኣብ ሰማያት፣ ደበናታት። ሃሌሉያ። ኤላ ዳናኻ ኣዶናይ። መን ይመስለካ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ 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 መን ይመስለካ? መን፣ መን ይመስለካ? መን እስከ በላ ሃሌሉያ። መን፣ መን ይመስለካ? ሃሌሉያ። መን፣ መን ይመስለካ? ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? ምሳኻየ ካብ በልካኒ፣ ኧረ መን እዩ ዝቃወመኒ? መን፣ መን ይመስለካ? መን፣ ሃሌሉያ። መን ይመስለካ? መን፣ ሃይ። መን፣ መን ይመስለካ? መን፣ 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 መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? ካብ በልካኒ፣ ኧረ መን እዩ ዝቃወመኒ? ምሳኻየ ካብ በልካኒ፣ መን ይመስለካ? መን፣ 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 መን ይመስለካ? መን፣ መን፣ መን ይመስለካ? ፓስተር፣ ናብዚ ክትመጽእ ኢኻ። መን፣ መን ይመስለካ? ሃሌሉያ፣ ተባረኹ።